مرحبا ليز خبركم تخطاتلتي تلفزيون دمص عنا تكراي ዕለታዊ ዜና نهم መንግስተ ትግራይ ንሕብረት አፍሪካ ከም ሓደ ዘይሻራው አሽማጋል ዘተ ሰላም ንምቅባል ከም ዝሽከር ገሊጹ ሕብረት አፍሪካ ብዛዕባ እቲ ፋሽስቲ አብ አህመድ አብ ልዕሊ ህዝብ ትግራይ ዝወልዖ ኩናት ንምዝራብ ፈሪሑ ንዓዋርሕ አስቂቱ ከም ዝጸንሐን ኣብ ዝቕነግና ንነበር ፕሬዚዳንት ናይጄሪያ ኦሊ ሴንጎን ኦባሳንጆ ንመንግስተ ትግራይን ጉጅለ ፋሽስቲ አብ አህመድን መንጎኛ ኮይኖም ከሸማግሉ ከም ዝመዘዘን ደ ናሽናል ኒውስ ገሊጹሎም መንግስተ ትግራይ ንዘተ ሰላም ቅርቡ ከም ዝኾነ ምስገለጸ ይሁን እምበር እቲ ኣብ ኩናት ትግራይ ወገናውነት መርገጺ ከሰጉም ዝጸንሐ ሕብረት ኣፍሪካ እቲ ቅልውላው ሰላማዊ መዕለብ ንኽረክብ ሓናጻይ ግደ ክጻወት እዩ ዝብል እምነት ከም ዘይብሉ ኣፍሊጡሎም ኣመኻሪ ፕሬዚዳንት መንግስተ ትግራይን ኣባል ሴንትራል ወታሃደራዊ ኮማንድ ሰራዊት ትግራይን ተጋድላይ ጌታቸው ረዳ ሓደ ቅልውላው ንምፍታሕ ዝሓስብ ኣካል እንተወሓደ ብዛዕባ ህላዊ እቲ ሽግር ኣፍልጦ ክህብ ከም ዝግባእ ድሕሪ ምሕባር ሕብረት ኣፍሪካ ግና ሽንኳይዶም ብዛዕባ ዕምቀት እቲ ጸገም ክዛረብስ ንህላዊ እቲ ሽግር ኣመልኪቱ እውን ዛጊድ ስቕታ ከም ዝመረፀን ንጉጅለ ፋሽስቲ ኣብ ኣሕመድ ዝወገነ ቅዋም ከም ዘንጸባርቐን ምግላጾም እቲ ዜና ኣመልኪቱሎም መንግስቲ ትግራይ ንመትከላት ሕብረት ኣፍሪካ ኮነ ንኣሽማጋልነት ኦሊ ሴንጎን ኦባሳንጆ ከም ዘይቃወም ዝገለጹ ተጋድላይ ጌታቸው ረዳ እቲ ሕብረት ወይ ድማ ኮሚሽነር እቲ ሕብረት ሙሳ ፋቂ ፋሽስቲ ኣብ ኣሕመድ ኣብ ልዕሊ ትግራይ ንዝወልዖ ኩናት ዝሃብዎም ወግዓዊ ደገፍ እንተዘይስሒቦም ኣብ ልዕሊ ህዝቢ ትግራይ ንዝተኣወጀ ምፅናት ዓሌት ኣፍልጦ እንተይዘይሂቦምን ዛጊድ ንህዝቢ ትግራይ ንመራሕቱን ንምንታይ ከም ዘየዘራርቡ እንተዘይገሊፆምን እቲ ተሓሲቡ ዘሎ ኣሸማጋልነት ኦባሳንጆም ክዕወት ከም ዘይኽእል ኣፍሊጦም ኣለዉ ውሕድ ቁፅሪ ዘለዎ ሓየተ ሰራዊት ትግራይ ብወፍሪ ኣሉላ ኣባነጋ ኣብ ልዕሊ ሰራዊት ፋሽስቲ ኣብ ኣሕመድ ዘመዝገቦ ዓወት መስተንክራውን ድሙቕን ወተሃደራዊ ቅያ ከም ዝኾነ ተገሊጹ ሰራዊት ፋሽስቲ ኣብይ ብባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ወተሃደራት ሶማልያ ሓይልታት ዝተፈላለዩ ክልላትን ድሮናት ዓረብ ኤምሬትን ተሰኒዩ ኣብ ልዕሊ ትግራይ ወራር ከም ዝፈፀመን ገና እቲ ኩናት ከይተወድአ ሙሉእ ዓወት ከም ዘመዝገበ ከም ዝገለፀን ዘዘኻኸረ ግሎብ ኒውስ ኔት ድሕሪ ዝተወሰነ ኣዋርሕ ግና እቲ ውሕድ ቁፅሪ ዘለዎ ሰራዊት ትግራይ ብወፍሪ ኣሉላ ኣባነጋ ኣብ ልዕሊ እቲ ኣብ ኣፍሪካ ገዚፍ ካብ ዝበሃሉ ወተሃደራዊ ሓይልታት ኣፍሪካ ሓደ ዝኾነ ሰራዊት ፋሽስቲ ኣብ ኣሕመድ መስተንክራውን ድሙቕን ዓወት ከም ዘመዝገበ ተገሊጹ ሓይልታት ፋሽስቲ ኣብይ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ምክሕቲ ክልል ኣምሓራን ኣብ ልዕሊ ህዝቢ ትግራይ መዘኒ ኣልቦ ግፍዕታትን ጨፍጫፋትን ከም ዝፈፀሙ ዝሓበረ እቲ ማዕኸን ዜና እቲ ንባዕሉ ዳግም ከም መዓራር ዝፀንሐ ሰራዊት ትግራይ ኣብ ወርሒ ሰነ ኣብ ከባቢ ተንቤን ደቡብ ትግራይን ምብራቅ ትግራይን ብዝፈነዎ በርቃዊ መጥቃዕቲ ንሰራዊት ፋሽስቲ ኣብይ ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ከም ዝደንሰሰን ማእለያ ዘይብሉ ወተሃደራዊ ዕጥቅታትን ንብረትን ጸላእትን ከም ዝማርኸን ኣፍሊጡሎም ፋሽስቲ ኣብይ ብዝበፅሑ ዝሕንኽ ወተሃደራዊ ስዕረት ድማ ኣብ ተጎጋ ኣብ ልዕሊ ሰላማውያን ሰባት ደብዳብ ነፋሪት ብምፍጻም 64 ሰላማውያን ሰባት ከም ዝቐተለን ልዕሊ 180 ድማ ከም ዘቕሰለን እቲ ዜና ኣመልኪቱ ድሕርዚ መስተንክራዊ ዓወት ወተሃደራት ፋሽስቲ ኣብ ኣሕመድ ጭርዖም ደጉሎም ከም ዝሃደሙ ሓይልታት ትምክሕቲ ክልል ኣምሓራ ክልተ ድልድላ ተተከዘ ከም ዘፍረሱን ጉጅለ ፋሽስቲ ኣብ ብሰንኪ ዝበፅሖ ስዕረት ህዝቢ ትግራይ ብጥሜት ንምውዳእ ሕንኡ ንምፍዳይ ሰብኣዊ ሓገዝ ናብ ትግራይ ከይኣቱ ከም ዝኸልከለን ንትግራይ ሓኒቑ ከም ዝሓዘን እቲ ጸብጻብ ሓቢሩ ኣብዚ ዋና ውይ ተፅዕነ ዩ ነይሩ እዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኸልና ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና ፈርስትናይት ማልእ ነይሩ ትወደለ ዓወት የለዮ ኣብ ትግራይና ክልተ ሰለስተ ግዜ ስዕርናዮም ቐፃሉ ክስዕሮም ኢና ኩል ግዜ ከዓ ትግራዋይነት ናተ ኩልዕ ይክነብር
ናይ ቁጥር ልዕልነት ናይ ተኽስ ልዕልነት ዝነበረ ፀላይ እዩ ክንድም ስሲልና ትረድስና ስለ ኮነን ሃዲነ ተሰራይ ተዋጊ እዩ ስዒሩ ብጅግነቱ በሊፅ ዞም ዝጨፍጨፉና ከመወታደር ሓይሎም ተዘይደምስናዮም ሓራኹም ዘይንወፅእ ስለ ዝፈልግ ምስ ኩልኹ ኢድ ንምሃቡ ንኩዕኹም ዕድል ዘይትንኩዕም ዝብሉ ከመወታደር ኢድ ንክተውፅቡ በጢሱ በጢሱ ይሓርኩ ኢድ እሳቶም ናየቦኦም ይገብሩ ኣንሕና ከዓ ናየቦና ንገብር ስረ ናየ ወለድና እዩ ተኣምር ሰራሕቲ እዮም ቶም ደቅና ፅቡቅ ትግራይ ክትኮን ዝድል ትግራይ ስዒራ ትግራይ ትዕወት ትስዕሩ እውን ስካዕ መጨረሻ ናብ ካልኦት ዜናታትና ክንሰገር በዓል ኣሸንዳ ኣብ ሱዳን ካርቱም ባህልና ዓቂብና ንኸተና ንዕውት ብዝብል ቴማ ብደቂ ኣሸንዳ ማሕበር ተጋሩን ብምትሕብባር ብድምቀት ተኸቢሩ እቲ ንኩሉ ዘማእኸለ በዓል ኣብ ክፍለ ከተማ ባሕሪ ቅድሚ ምብዓሉ ደቂ ኣንስትዮ ትግራይ ተቐማጦ ካርቱም ኣብ ገዛውተን በብኸባቢአንን ጎደናታት እታ ከተማን ብምውፃእ ንስዳናውያን ነበርቲ ካርቱም ባህልና ኣብ ምፍላጥን ንሰራዊትና መጠናኸሪ ገንዘብ እናተኣኻኸባ ብምቕናይን ኣብ መወዳእታ ድማ ኣብ ትግራይና ዘለዉ ቅርስታትና ባህላዊ ኣመጋግባናን ታሪኻናን ዝገልፅ ኤግዚቢሽን ብምድላው ኩሉ ትግራዋይን ፈታዊ ትግራይን ክሪኦ ብምግባር ኣብቲ ተመልካቲ ፍሉይ ኣድናቆት ንክረክብ ገይረን እየን ኣብቲ በዓል ውድድር ኣብ በዓል ኣሸንዳ ብምግባር ካብ ቀዳማይ ክሳብ ሳልሳይ ዝወፃ ብምሽላም እቲ በዓል ፍሉይ ድምቀት ክረክብ ተገይሩ እዩ ውሩይ ከያኒ ብርሃን ሃይለ ኣብቲ በዓል ተረኺቡ ክልተ ግዜ ክነዛረቦ ቢና ዝብል ደርፊ ብምድራፍ ነቲ ፅምብል ተወሳኺ ግርማ ኮይንዎ እዩ በዓል ኣሸንዳ ትግራይ ንእዋናዊ ኩነታት ትግራይ ፍሉይ ጠመተ ብምሃብ ኩሉ ኣቕምታትና ንህዝቢ ትግራይ ንሰራዊትና ንብዝብል ሕራነ ብድምቀት ከምዝተብዓለ ሪፖርተርና ካብ ካርቱም ፀብፂቡ ብተመሳሳሊ ኣብ ሱዳን ካርቱም ዝተኸበረ በዓል ኣሸንዳ ቀልቢ ዝተፈላለዩ ዓለምለኸ ሚድያታት ተስሒቡ እዩ እቲ በዓል ብፍላይ ኣብቲ ኣብ ዓለምና ብዙሕ ተኸታታሊ ዘለዎ ቢቢሲ ዓረብኛ ሰፊሕ ሽፋን ከም ዝረኸበ ንምፍላጥ ተኻኢሉ ኣሎ اعتادت شعوب إقليم تجراي على إقامة هذا الاحتفال داخل مقر السفارة الإثيوبية في الخرطوم ولكن في ظل النزاع المسلح بين مقاتلي جبهة تجراي والحكومة الإثيوبية قرر منظمو الاحتفال إقامته هنا داخل هذا الملعب في منطقة الخرطوم بحري ሃሎዋትናን ድሕንነትናን ብቕልፅምና ቅልፅምና ዘይፀወ ዘይጥወ ብሓይሊ መንገድን ፅሕግን ኣነሰግሮ ብበልሃት ነሰግሮ ብዓቕሊ ኣብ መወዳእታ ካብ ፅባሕ ወራር ፋሽስቲ ኣብዪ ኣሕመድን መላፍንቱ ሓይልታትን ጀሚሩ ድምፂ ወያነ ትግራይ ከም ወትርኡ ድምፂ ህዝቢ ብምዃን ካብ ሃገር ኣሜሪካ ንዝሓለፉ ልዕሊ 9 ኣዋርሕ ክመሓላለፍ ዝፀንሐ ዜና ድምፂ ወያነ ትግራይ ሎሚ ናይ መወዳእታ ፍኖ ዜንኡ እናቕረበልኩም እዩ ኣብቶም ዝሓለፉ ኣዋርሕ ኣብ ልዕሊ ህዝብና ይበፅሑ ዝነበሩ ዘስካሕኩሑ ግፍዕታት ህዝብን ሰራዊትን ትግራይ ዘካይድዎም ንዓለም ዘስደመመ መስተንክራዊ መኸተን ዲያስፖራ ትግራይ ድማ ቃንዛ ህዝቢ ትግራይ ንዓለም ኣብ ምግዋሕ ዝተፃወትዎ ታሪካዊ ግደን ኣብ ምቅላሕን ቃልሲ ህዝብና ኣብ ምድንፋዕን ድምፂ ወያነ ትግራይ መተካእታ ዘይብሉ ኣበርክቶ ገይሩ እዩ ሕዚ ድማ ኣብ ቀንዲ መደብሩ ካብ መቐለ ትግራይ
ፈነውኡ በሓዱሽ መልክ ኣብ ቀረባ እዋን ከም ዝጅምር እናገለጽና ዝህሉና ለውጥታትን ሓበሬታታትን ኣብ ናይ ፌስቡክ ኣድራሻና ንኽትከታተሉና ነዘኻኽር። ባርከስ ዝኸበርኩም ተመልከትና ንሕና እውን ሎሚ ዘዳልናልኩም ዜናታት ኣብዚ ወዲእና ኣለና። ኣብ ካልኦት መደባት መሊስና ክሳብ ንጋነ ዳሕና ቀኒታ ሓለዋትናን ድሕንነትናን ብቕልፅምና ትግራይ ስዒራ መሊኣ እውን ክትስዕር እያ።